ላይ 16 ሆይንሎ ዜና ነው። ቀዳማይ ሚኒስትር አብይ አህመድ መላእ ዓብት እምነት እስልምና እንኳን መበል 1442 ዓመተ ሂጅራ በዓል ዒድ አልአድሃ አረፋ በሰላም መብጽሕኩም መብጽሕና ክብሉ ሰናይ ትምኒቶም ገሊጾም። እቲ በዓል ናይ ምትሕጋዝን መስዋእትን በዓል እዩ ዝበለቶም ቀዳማይ ሚኒስትር ነቢዩ ኢብራሂም ንፈጣሪኦም ዘለዎም ምእዙዝነት ዘርአይሉ እዩ። ምእዙዝ ምዃን ንገዛ ርእስኻ ብስነ ስርዓት ናይ ምግዛእ ውፅኢት እምበር ስምዒት ኣይኮነን ክብሉ ገሊጾም። ብቤት ዕዮና ንትኽክለኛ መምርሒ ኣሰራርሓን ኣንፈትን ተኣዚዝካ ዘይምስራሕ ፈተና ከም ዝኾነ ብምግላጽ ነቢዩ ኢብራሂም ዝተኣዘዝዎ ንምፍጻም ዘጋጠሞም ፈተናታት ኩሉ ሓሊፎም እዮም ኢሎም። ስለዝኾነ ኣብ ጉዳይ ሃገር ኩላትና በብዝተዋፈርናሉ ዓውዲ ነዚ ክብሪ ክንሕዞ ይግባእ ክብሉ ገሊጾም። ንመላስ ዓብቲ እቲ እምነት ኣብ ዘመሓላለፍዎ መልእኽቲ ኢትዮጵያውያን ዘለና ኩሉ ዋፂና ዝተምሃሩ ንዘይተምሃሩ ዘለዎም ንዘይብሎም ዝኽእሉ ንዘይኽእሉ ዝተሓገዙ ንዘይተሓገዙ ዘካፍልሉ ፈታን እዋን ምሕላፍ ከም ዘለና ዓረፋ ኣምሂሩ ኢሎም። መጻእ እዋን ንሃገርና ደስታን በረኸትን ንኸውን ካብ በዓል ዓረፋ ዝረኸብናዮ ክብሪ ኣብ ኩሎም ዓውድታት ከም ነተግብሮም ይተኣማመን ይኽብሉ ገሊጾም። መበለ 1442 በዓል ዒድ አልአድሓ ብስታድየም ኣዲስ ኣበባ ተኸቢሩ። እቲ በዓል መንፈሳውን ማሕበራውን ክብርታቱ ሓልዩ ንክኽበር እውን ተሓቢርሎ ንጸብጻብ ተስፋ የልሜሳ ዘይ ተስፋ እዩ። الله اكبر الله اكبر الله يا مالك يا من سما الله اكبر الله اكبر الله يا መበል 1442 በዓል ዓረፋ ዒድ አልአድሃ ኣብ መላእ ኣዲስ ኣበባ እናተኸበረ እዩ። እቲ በዓል ኣብ ስታድየም ኣዲስ ኣበባ ብዝተፈላለዩ ሃይማኖታዊ ስነ ስርዓታት ተኸቢሩ። ሰይድና ሙሐመድ ወዓላ ኣውላዲ ሰይድና ሙሐመድ ወሰሊም ተስሊማን ከሲራ። ፕሬዚደንት ቤት ምክሪ ጉዳያት እስልምና ሓጂ ሱልጣን ኣማን በዓል ዓረፋ ስነ ስርዓት ማሕረዲ ብሰፊሑ ዝሳለጠሉ ብምዃኑ ህዝበ ሙስሊም ዓቕሚ ዘይብሎም ንክሓስብ ጸዊዖም። በምድር ላለው ሁሉ እዘኑ፣ በሰማይ ያለው ያዝንላችኋል ብሎናል። ኣብ መሬት ንዘሎ ኩሉ ሕዘኑ፣ ኣብ ሰማይ ዘሎ ክሓዝነልኩም እዩ። ከም ትእዛዙ ክንእዘዝ ይግባእ። ሎማዓንቲ ንገብሮ ማሕረዲ ዲና ብዘምህረና መሰረት እቲ ሲሶ ንስኡናት ወገናት ምክፋል ንከይንርስዕ ክነዘኻኽረኩም ይፈቱ። ሃገርና ሓፍ ንምባል ኣብ ዝተፈላለዩ ስራሕቲ ልምዓት ጠንኪርና ምስራሕ ሃገርና ካብ ድኽነት ክትናገፍ ክንረባረብ ይግባእ። በዓል ዒድ አልአድሓ ለምዘበን ዓብዪ ግድብ ህዳሴ ኢትዮጵያ ካልኣይ ዙር ከይዲ ምምላእ ማይ ኣብ ዝተኻየደሉ ጽባሕ ምኽባሩ ንህዝበ ሙስሊም ድርብ በዓል እዩ ኢሎም ሓጂ ሱልጣን ኣማን። የዘንድሮውን ዒድ የምናከብረው የታላቁ ህዳሴ ግድባችን ዒድ ለምዘበን እንኽብሮ ዓብዪ ግድብ ህዳሴና ካልኣይ ከይዲ ምምላእ ኣብ ዝተዛዘመሉ ጽባሕ ብምዃኑ ልዑል ሓጎስ ተሰሚዕና ኣሎ። ህንጸቱ ሙሉእ ንሙሉእ ተዛዚሙ ሃገርናን ህዝብና ንዝረብሕ ንክኾን ፈጣሪ ንልምን። ሃገርና ናይ ሰላም ልምዓት ዕውትነትን ዓወትን ይግበረልና። ፕሬዚደንት ሓፈሻዊ ቤት ምክሪ እስልምና ተቐዳሚ ሙፍቲ ሓጅ ዑመር ኢድሪስ ህዝበ ሙስሊም በዓል አልአድሃ እንተኽብር ነቢዩ መሓመድ ዝኣዘዞም ተግባራት ብዝግባእ ንክፍጽም ኣተሓሳሲቦም። ኣቡ ሻህ የሚባል ሰው ለነቢያችን ይህን ሲናገሩ ዓለይሂ ሰላቱ ወሰላም፣ አቡ ሻህን ዝበሃሉ ሰብ ንነቢና እንተዛረብዎም ኣነ ብንጉእ ሓሪደ ስድራይን ጎራብተይን ዓንጊለ መጽየ እየ ኢሎምዎም። ኣይ እዚ ዝሓረድካዮማ ናይ ገዛ ስጋ እዩ፣ ንስድራኻ ሓሪድካዮ እምበር ከም ጽድቂ ኣይቝጸረድኻን ኢሎሞ። እሞ ልዕሊ 6 ዋርሒ ዘቝጸረ በጊዕ ኣለና፣ ንዕኡ ክሓዶ ፍቐዱለ ኢልዎም። እወ ይፈቕደልካ እዮ ኢሎሞ። ሎማዓንቲ ሓደ ጽቡእ ስራሕና ጽድቂ ኮይኑ ዝቝጸረልና ዝኸኣለ ሰብ እንተሓሪዱ እዩ። ኣብ ምምሕዳር ከተማ ኣዲስ ኣበባ ብምኽትል ማዕርግ ከንቲባ ኣካየዲ ስራሕ ቤት ማዘጋጃ ኣይተ ጥረቱ በየነ ንህዝበ ሙስሊም መልእኽቲ እንቋ ኣብጽሐኩም ኣመሓላሊፎም። በዓሉ በእስልምና እምነት ተከታዮች ዘንድ እጅግ የተከበረ እናም የመተሳሰብ የመደጋገፍ እንደዚሁም የተቸገሩትን ወገኖች የምትረዱበት እዚ በዓል ብማሕበረሰብ ሙስሊም ኣዝዩ ክቡር ናይ ምድጋፍን ምትሕልላይን ከምኡውን
ንዝተጸገሙ ወገናት ትሕግዝሉ ናይ ምትሕባር በዓል ምዃኑ ይፍለጥ እዮም። እዚ በዓል ብኸምዚ መንገዲ ክተኽብሩ ከለኹም ኢትዮጵያ ሃገርና ካልኣይ ዙርያ ምምላእ ማይ ህዳሴ ግድብ ዛዚማ ብፍላይ ንስኻትኩም ሙስሊም ኣብ ዝሓለፈ በዓል ኣብ ዘኽበርኩምሉ እዋን እቲ ግድብ እናተ እዩ ብዝብል ንኢትዮጵያ ዘለኩም ፍቕሪ ንኢትዮጵያ ዘለኩም ቁርፀኝነት ዘረአኹምሉ ብምዃኑ ህዳሴ ግድብ ብዲፕሎማስያዊ ፀቕጢ ንኸይግደብ ኣብ ዝተገበረሉ ሙስሊም ኣሕዋትናን ኣሓትናን ኣብ መድረኽ ዓለም ከይተረፈ ንዝገበርኩምዎ ኣበርክቶ ብሹመይን ብሽም ምሕዳር ከተማ ኣዲስ ኣበባን ከመስግነኩም ይደሊ። ናይ ጥዕናን ሰላምን በዓል ክኾነልኩም ይምነ። በዓል ዓረፋ በዓል መስዋእትን ሓድነትን ብምዃኑ ትእዛዝ ፈጣሪ ምኽባር ካብ ምእመናን ተፅቢት ከም ዝግበር ፕሬዚዳንት ላዕለዋይ ቤት ምክሪ ጉዳያት እስልምና ኣዲስ ኣበባ ሓጂ ሱልጣን ኣማን ተዛሪቦም። መበል 1442 በዓል ዒድ ኣልኣድሓ ዓረፋ ኣብ ስታድየም ኣዲስ ኣበባ ብዝተፈላለዩ ሃይማኖታዊ ስነ ስርዓታት ተኸቢሮም። ፕሬዚዳንት ላዕለዋይ ቤት ምክሪ ጉዳያት እስልምና ኣዲስ ኣበባ ሓጂ ሱልጣን ኣማን በዓል ዓረፋ በዓል መስዋእትን ሓድነትን ብምዃኑ ትእዛዝ ፈጣሪ ምኽባር ካብ ምእመናን ትፅቢት ከም ዝግበር ገሊፆም። ቅንዕና ልቦና ምስፋሕን ምድጋፍን ከም ዘድሊ እውን ሓቢሮም። እስልምና ናይ ሰላም ሃይማኖት እዩ ዝበሉ ፕሬዚዳንት ሓጂ ሱልጣን ኩሉ ናይ ውሽጢ ፀገም ብሰላም ምፍታሕ ከም ዝግባእ ተዛሪቦም። ሃገርና ክብ ንምባል ኣብ ዝተፈላለዩ ስራሕቲ ልምዓት ብሓድነትን ምክብባርን ብምስራሕ ካብ ድኽነት ምግልጋል ከም ዝግባእ ፀውዒ ተቐሪቦም። ሰዓብቲ እቲ እምነት ነቲ በዓል እንተኽብሩ ኣስተምህሮት እምነት ብዝእዝዞ ልክዕ ዘለዎ ንዘይብለ ካፊሉ ዝተመዛበሉ ደጊፉን ዝተፀገሙ ሓጊዙን ክኸውን ከም ዝግባእ ኣተሓሳሲቦም። ኣብ በዓል ዒድ ኣልኣድሓ ህዝበ ሙስሊም ዝተፀገሙ ወገናቱ ዘናዴሉ ንቡር ሰናይ ተግባር ሕዚ እውን ኣበርቲዑ ክቕፅሎ ይግባእ ይብሉ መራሕትን ሰዓብትን እስልምና። እቲ ብዘዘራረቦም ተሳተፍቲ ፅምብል መበል 1442 በዓል ዒድ ኣልኣድሓ ካልኣይ ዙርያ ምምላእ ማይ ዓብዪ ግድብ ህዳሰም ዝዛሙ ከም ዝሐጎሶም ገሊፆም እዮም። መበል 1442 በዓል ዒድ ኣልኣድሓ ኣብዚ ኣብ ስታድየም ኣዲስ ኣበባ ብርክት ዝበሉ ተሳተፍቲ ኣብ ዝተዓደምሉ ፅምብል ተኸቢሩሎ ሪፖርተራትና በሪሁ ብርሃንን ተስፋይ ጫኒን ተሳተፍቲ እቲ በዓል ዘራሪቦም ኣለው ስዒቡ ክቐርብ እዩ። الله اكبر الله اكبر بالليل بالضحى كن وكيلا الله اكبر الله اكبر زاري منا كبرو عيد الاضحى بقال يبالال عيد الاضحى مالت عضحيه زاري متارد اردالله لومي النبعلو زلنا بعال عيد الاضحى يبال ابز بعال زي عضحيه تبهل تصوع زفصم حردلو نزو سيعو اتبعلون عيد الاضحى تبهل تصوع عضحيه بخمي مزيو ዒድ ኣልኣድሓ ኸ ብኸመይ ይኽበር ንዝብል ኣላህ ንነቢዩ ኢብራሂም ወይ ድማ ኣብርሃምን ንብሎ ክፍትኖ ኢሉ ንወዱ ንእስማዒል ንመስዋእቲ ሃባ ምስ በሎ ነቢዩ ኢብራሂም ድማ እንኩ ሓደ ወዶም ዝኾነ እስማዒል ትእዛዝ ፈጣሪ ኣኽቢሮም ንመስዋእቲ ኣዳለውዎ። ብድሕሪኡ ኣላህ ትእዛዘይ ተቐቢልኩም ኢኹም ወድኻ እውን ፍቓደኛ ኮይኑ እዩ ኢሉ ኣብ ክንዲ ውላድ ኣብርሃም ናይ መስዋእቲ በጊዕ ካብ ሰማይ ኣውረደ። ብድሕሪኡ እቲ በጊዕ ተሓሪዱ ወዶም ንነቢዩ ኢብራሂም እውን ብሰላም ተመለሰ። ንሕና እውን ካብኡ ብምብጋስ በብዓመቱ ኣብ ኢድ ኣልኣድሓ ውድሕርያ ሕርዲ ነካይድ ኢና። በዚ ምኽንያት ኢና ነዚ በዓል እነኽብሮ። ነቢይ ሰለ ላሁ ዓለይሂ ወሰለም ክልተ በግዕ እዮም ሓርዶም፣ ሓደ ልባዕሎም፣ ሓደ ከዓ ልህዝቢ ማለት እዩ። እንታይ ማለት እዩ? እቲ ለይውሉ ሰብ ከይጭነቕ ነቢይ ሓርዶምልኻ እዮም። ስለዚ ከይትጭነቕ ብድረኸብካየ ነገር በላእኻ ሰትካ ውዓል ግድለይ ሓረድኮ ይትብል ልብል መላእኽቲ ክተሓላለፍ ናይ ነቢዩ ስለ ላ ለ ሰለም መላእኽቲ ስለ ዝኾነ ካልኣይ ከዓ ምዚ ና ግዜ ተሓዝናት ንክር ተለና ጎረቤት ኣለዉ ሓደሓደ ሰባት ከዓ ዝኻፍኦም ጥሙያት ኣለዉ። እዚኣቶም ጎድፍካ ከይትበልዕ ኣከፋፍልካ ምብላዕ እዚታት ሸሪዓና ልእዝ ስለ ዝኾነ ብዚታት ክሓልፎ እኒዎ እቶም ፀገሙ ወገናት ክርስዕ የብሉ ብዚ እዩ። الله لمن حمده الله كله متغاغزال غوربيتون ترتو كغوربيتو غار يبلال دمو دينيان مسكينوش دمو كالو نسو يترالو كل يستحغاغز غوربيت تصويعو مس غوربيت يزبلع صقوماتون يتصوعو نسوموون اتي زولو يكافلو سب زحغسلو معلتي
ምክንያቱ ርኸባት ብሓጎስ እንትበልዑ እንትሰትዩ ንሱኡናት ድማ ከይሓዝኑ ትእዛዝ ኣሎ። ስለዚ ኩሉ ንኩሉ እዩ ዘባፅሕ። ውድህያ የሚባል ነገር ኣለ። ያ ውድህያ ምንድን ነው? አንድ ሰው ያርዳል፣ አንድ ሶስተኛ ውድር ያ ዝበሃል ነገር ኣሎ። ሓደ ሰብ ይሓርድ እሞ ሓደ ኢድ ንስድርኡ ሓደ ኢድ ንፅጉማት የማቐል፣ ከምኡ ድማ ሓደ ኢድ ንጉረባብቲ ይህብ። ስለ ዝኾነ እዱርያ ንበዓል ኢድ አልአድሃ ፍልይ ዘብሎ ጉዳይ ወይ ድማ ተግባር እዩ። ለሚያስፈልገ ነገር እንተባበራለን። ብዘድሊ ኩሉ ክንተሓባበር ኢና፣ ብገንዘብ ይኹን ብካልእ መዳይ። መንግስቲ ንዝሓቶ ኩሉ ተሓባበርቲ ኢና። ሙስሊም ኩሉ ተሓባበራይ፣ ህዝብና ብምሉእ ከምዝተሓባበር ይፈልጥ እየ። እናረኣናይ እውን ኢና ክሳተፍ ሃምለ ኣለዎ። ልምዓት እዩ እስልምናና፣ ልምዓት ይልእዝዝ እስልምናና፣ ምትኻል ይልእዝዝ እስልምናና፣ ምቑራፃ እዩ እስልምና፣ ልምዓት እዩ እስልምና፣ ፅቡቅ ነገር እዩ። ስለዚ ብከምዚ ስለፍ ኣለ ወይለ እየ ዝኣምን። እውን ግድቡ ያው የሁላችንም ነው፣ የመላው ኢትዮጵያውያን በሙሉ ነው። እዚ ግድብ ናይ ኩልና እዩ፣ ናይ መላ ኢትዮጵያውያን እዩ። ኩልና ዓሻራና ኣንቢርናሉ ኢና። ናይ እከለ እከለ ዝበሃል ኣይኮነን። መላእ ማሕበረሰብ እስልምና እቲ ግድብ ንኽህነፅ ዘይገበሮ ፃዕሪ የለን። ንመላ ኢትዮጵያውያን እንኳዕ ደስ በለኩም ክብል ይፈቱ። እዚ ግድብ ገና ኣይተዛዘመን። እዚ ግድብ ታሪክ ኩልና እዩ። ክሳብ መፈፀምትኡ ክበፅሕ ድማ ኩልና ነናይ ባዕልና ኣበርክቶ ክነወፊ ኢና። ኢድ እንግዲህ ስናከብር እኛ እንደ ሃገርም እንደ ኢትዮጵያዊነታችን ሁሉንም ወንድማሞች፣ ጎረቤቶች እስላምም ክርስቲያንም ሳይባል ኢድ ክነኽብር ከለና ከም ኢትዮጵያዊነትና እስላምን ክርስቲያንን ከይተባህለ ብሓባር ምኽባርን ምትሕብባርናን ምትሕግጋዝናን ምክብባርናን እናርአና ኢና እነኽብሮ። ናይ ሎም ዘበን ዒድና ድማ ፍሉይ ዝገብሮ ሃገርና ብሰላም መረፃ ካይዳ፣ ሕዚ ድማ ካልኣይ ዙርያ መልኣት ማይ ግድብና ትማሊ ኣብ ዝተመልአሉ ጽባሕ ዒድና ምኽባርና ናይ ሎም ዘበን ዒድ ኣዝዩ ፍሉይ ይገብሮ። ንህዝቢ ኢትዮጵያ ድማ እንኳዕ ደስ በለና ደስ በለኩም ክብል ይፈቱ። بسم الله الرحمن الرحيم إنا أعطيناك الكوثر. ፕሬዚዳንት ክልል ዓፋር ኣይተ ኣወል ኣርባ ንበዓል ኢድ ኣልኣድሓ ዓረፋ መልእኽቲ እንኳዕ ኣብፅሐኩም ኣመሓላሊፎም። ንመላእ ማሕበረሰብ እስላም እንኳዕ ንመበል 1442 ሂጅራ በዓል ኢድ ኣልኣድሓ ኣብፅሐኩም ኣብፅሐና ኢሎም። በዓል ኢድ መዓልቲ ሓወስ ምትሕሳብ ርህራሄን ዘለካ ብምክፋል ሓቢርካ ንሕልፎን ማሕበራዊ ርክብ እነጠንክረሉን ዕለት እዩ። ሰላም ሓረስታይ ህዝብና ምስ ዝኸለአን ዘፈናቐለን ውጅለ ተሓባባሪ ኮይኑ ንዝርከብ ዝኾነ ኣካል ዝኾነ ዓይነት ርህራሄ ክህሉ ከምዘይኽእል ዝሓበሩ ኣይተ ኣወል ኣርባ ኣብ ዝኾነ ኩርናዕ ክልልና ዝርከቡ ተወለድቲ ትግራይ ከም ኩሉ ኢትዮጵያዊ ብሰላም ይነብሩ ከም ዘለዉ ገሊፆም። ኣብ መወዳእታ ህዝብና ዒድ ብሰላም ንክሕልፍ እቲ ከባቢ ምስ ኣካላት ፀጥታ ብምትሕብባር ብንቕሓት ክከታተል ይግባእ ክብሉ ኣተሓሳሲቦም። መናእሰይ መሃዝቲ ስራሕ እምበር ተፀበይቲ ክኾኑ ከምዘይግባእ በዓል ሙያ ፅባቐ መንእሰይ ሃፍቶም ፍቓዱ ገሊፆም። ብፍላይ ምስ በዓል ተኣሳሲሩ ፅባቐ ወይ ድማ ምምልኻዕ እውን ሓደ መግለፂ እሞ መሳርሕትና ኣባርያ ነዚ ዝምልከት ፀብፃብ ኣደላላ ሓቢርና ንከታተል። ድሌት ዝነበረኒ ወዲ 11 ዓመት ከለኹ ኣልሞስት 5ይ ክፍሊ ነይረ። ሃይ ስኩል ምስ በፃሕኩ ግን ካብ ውሽጠይ ናውፃኽዎ መፀ ማለት እቲ ድሌተይ ብድሕሪኡ ከዓ ቀጥታታይ ሓሲባ ንኣዲስ ኣበባ መፅ ክመሃር ከም ዘለኒ ኣብ ማንም ይፈልጠን እቲ ዝደለዮ ነገር ንምግባር ብኮንፊደንስ ምናምን ኣዲስ ኣበባ መፅ ክገብር ከም ዘለኒ ምስ ወሰንኩ ከዓ ኣዲስ ኣበባ መፅ ተማሂረ። ኦልሬዲ ኣነ ኣካውንቲንግ እየ ጀሚረ ነይረ፣ ቴምፕላስን ኣካውንቲንግ ጀሚረ ነይረ። ካልይ ዓመት ንዘይ ምምሃር ግዜ ምጥፋእ ኮይኑ ስለዝተሰምዐኒ ወዲያው እሱ ኣቋሪፀ እየ ናብዚ ሞያ እቴ። ኣብዚ ሞያ ከዓ ክኣቲ ከለኹ ኣጋጣሚ ኮይኑ እግዚኣብሔር ሓጊዙኒ ሰክሰስፉል ኮይነ። ፀጉሪ ሰራሒ ብምዃነይ ብጣዕሚ ብዙሕ ፈተናታት ነይሮም፣ ግን ያው እግዚኣብሔር ፅቡቅ ናይ ገይር ገይሩላይ ማለት እዩ። ናይ ማንም ሸኽሚ ክንከውን ከምዘይብልና ዋላ ናይ ገዛና ድና ናይ ቤተሰብና ድዩ ዋላ ናይ ሃገር ድዩ ዋላ ናይ ዘለና ኣከባቢ ድዩ
ናይ ማንም ሸክሚ ክንከውን ከምዘይብልና ኣርስና ኣእምሮና ክነእምን ኣለና ምክንያቱም ክነእምን ልፅእቲ ኮይና እዚ ኩሉ ነገር ኣተግቢርና ክኸውን ኣለዎ ዓርሱ ክኢሉ ትወጣት ቤተሰቡን ዓዱን ክኽእል ኣለዎ ንወየ ዘመሓላልፈሎ መልእኽቲ ኣብዚ ቅፅል ግዜ እስፓ ናይ ምግባር እቅድ ኣለኒ ካብኡ ሓሊፉ ንወደፊቱ ግን ሓደ ባዕሉ ዝኽኣለ ናይ ውበት ማእከል ናይ ካብ ኦፍ ስታይል የሚሎ ባዕሉ ናይ ውበት ማእከል ዝብል ሓደ ትልመ ይሱ እዩ ንምግባር ኩሉ ዘካተተ ቤተሰብ መስሪተ የ ክልተ ደቂ ኢላኒ ምር ከዓ ዝፈትዋ ወላዲተይ ብደንብ ተንከባኺበ የነበረ መቐለ ማለት እዩ ኣብ ኣዲስ ኣበባ ዝተኸበረ መበል 1442 በዓለ ዒድ ኣልኣድሓ ዓረፋ ብሰላም ከም ዝተዛዘመ ኮሚሽን ፖሊስ እቲ ከተማ ኣፍሊጡ ብዙሓት ሰዓብቲ እምነት እስልምና ኣብዝተረኸብሉ ኣብ ስታድየም ኣዲስ ኣበባን ዝርዩና ብዝርከቡ ጎደናታት ከምኡ ውን ኣብ ዝተፈላለዩ ከባቢታት ኣዲስ ኣበባ ዝተኻየደ ስነ ስርዓት እቲ በዓል ብሰላም ተዛዚሙሎም ስለዝኾነ ፖሊስ ኣዲስ ኣበባ ኮሚሽን ፖሊስ ፌደራል ከምኡውን ካልኦት ሓገዝቲ ኣካላት መላእ ነባርታ ከተማን ማሕበረሰብ ሙስሊምን ኣብ ጎድና ኣካላት ፀጥታ ደው ብምባል ግቡእ ምትሕብባር ምግባሮም ተገሊፆም ነባር ማሕበረሰብ ንዝገብሮ ዘሎ ኩለ መዳይ ምትሕብባር ምምስጋኑ ካብ ኮሚሽን ፖሊስ ኣዲስ ኣበባ ዝረኸብናዮ ሓበሬታ የረድእ ኣብ ኣሜሪካ ብዝነብሩ ኢትዮ ኣሜሪካውያን ዝተጣየሸ ኒውዮርክ ኣድቮኬሲ ኢትዮጵያ ምምሕዳር ጆ ባይደን ኣብ ልዕሊ ኢትዮጵያ ዘስዕብ ፖሊሲ ብምቋም ንፕሬዚዳንት ኣሜሪካ ጆ ባይደን ደብዳቤ ፅሒፎም እቲ ኣድቮኬሲ ኣብ ዝፀሓፎ ደብዳቤ ኣሜሪካን ኢትዮጵያ ንዘበናት ዝፀንሐ ምሕዝነት ዘለዎን ወታደራት ኢትዮጵያ ምስ ሰራዊት ኣሜሪካ ጎኒ ጠጠው ኢሎም ኣብ ኩናት ኮርያ ከም ዝተሰለፉ መስዋእቲ ከም ዝኸፈሉ ኣዘኻኺሮም እዮም ብፍላይ ኣብ ቀረባ እዋን ብሚኒስተር ጉዳያት ወፃኢ ኣሜሪካ ኣብ ልዕሊ ኢትዮጵያ ዝመሓላለፉ ዘለዉ ስጉምትታት ስግኣት ከም ዝፈጠረሉ ገሊጹ ኣሎም ካብዚ ብተወሳኺ ብራዕዳ ውጅለ ህወሓት ኣብ መሪሕነት ኣብ ዝነበረ እዋን ኢትዮጵያውያን ንዝለዕለ ፅዕንቶ ገልታዕታዕን ከምኡ ውን ንምፅናት ዘርኢ ምምዝባልን ተቓሊዖም ከም ዝነበሩ ሓቢሩ እቲ ራዕዳዊ ጉጅለ ከም ዝለመደ ብዓለም ለኸ ሕጊ ዘሕትቶ ገበን ህፃውንቲ ብምዕጣቕ ኣብ ውትድርና ተግባር ምስላፍ ከም ዝርከብ ብምግላፅ ኤጀንሲ ዳያስፖራ ኢትዮጵያ ሓቢሩሎም መንግስቲ ኣሜሪካ ነዚ ተግባር ርዩ ከምዘይረኣየ ምሕላፉ ግቡእ ከምዘይኮነ እቲ ኣድቮኬሲ ኔትወርክ ሓቢሩ መንግስቲ ኣሜሪካ ነዚ ተግባር ክኽንኑ ሓቲቱሎም ተመሳሳሊ ተግባራት ብከምዚ ኣገባብ ዝሓለፉ እንተኮይኖም ኣብ ልዕሊ ምምሕዳሮምን መንግስቲ ኣሜሪካን ኣብ ዓለም ለኸ ጉዳያት ዘለዎ ግደን ተቐባልነትን ፀሊም በሰላም ቢሩ ከም ዝሓልፍ ኣተሓሳሲብሎም ፈጣሪ ራዕዲ ሕወሓት ብኣንፈት ዓፋር ዞባ ፈንቲረሱ ወረዳ ያሎ መጥቃዕቲ ብምፍፃም ናብ ትግራይ ሓገዝ ፅዒነን ዝጓዓዛ ዝነበራ ተሽከርከርቲ ንኸይንቀሳቐሳ መስመር ሓገዝ ንክዕፆ ምግባሩ ኮሚሽን ሃገራዊ ኣመራርሓ ስራሕን ሓደጋ ድሉነትን ሓቢሮም ኮሚሽነር እቲ ኮሚሽን ምትኩ ካሳ ንግልጋሎት ዜና ኢትዮጵያ ከም ዝበልዎ ኣብ ዝሓለፉ ሰለስተ መዓልትታት ምግብን ምግቢ ተንከፍ ዘይኮኑ ናውትታትን ዝፃዕና 189 ከበድቲ ተሽከርከርቲ ንኸይንቀሳቐሳ ገይሩ እዮም ብምክንያት እዚ ተን ተሽከርከርቲ ደው ንክብላ ተገዲደን እየን ኢሎም መንግስቲ በይናዊ ደው ምባል ተኽሲ ብምግባር ንህዝቢ ትግራይ ሰብኣዊ ሓገዝ ንክበፅሕ ኩነታት ምምችቻው ዘዘኻኸርቶም ኮሚሽነር ንህዝቢ ትግራይ ምንም ርህራሀ ዘይብሉ ፈጣሪ ራዕዲ ሕወሓት መስመር ብምዕፃው ሰብኣዊ ቅልውላው ንምፍጣር ይፅዕር ኣሎ ኢሎም መንግስቲ ካብ ዓለም ለኻዊ ትካላት ረድኤት ዝረኸቡ ሓገዝ ንኸይተዓናቐፍ ኩነታት እንተመቻቸወ እውን ፈጣሪ ራዕዲ ሕወሓት መጥቃዕትካ ብምፍፃም ጠጠው ከምዘየበለም ተዛሪቦም
ምክትል ቀዳማይ ሚኒስተር ሚኒስትር ጉዳት ወጻና ተደመቀ መኮንን ምስ ፍሊት ተወካሊት ቀርና አፍሪካ ህብረት አውሮፓ አኒቲ ዌበርን ተዛቲዮም አይተደመቀ መበልሻድሻይ ሀገራው መረጻ በሰላም ዝዛ መብሪሆም ህወሓት አብልዕሊ ሰራዊት ምክልኻል ሀገር ዝፍጽሞ መጥቃዕቲ ሲዒቡ መንግስቲ ሕጊ ናይ ምኽባር ወፍሪ ምግባሩ ብምግላጽ ብሕጊ ዝድለዩ ናይቲ መጥቃዕቲ ቀነባበርቲ ናብ ሕጊ ንምቕራብ ዝግበር ፃዕሪ ብምንውሑ ህወሓት ንህዝቢ ከም ሰብ ኣዋልታ ምጥቃሙ ገሊፆም በዚ ድማ ህፃናት ሽማግለታትን ሓረስቶትን ናብ ኩናት ምስላፍ ብምእታው መንግስቲ ኣብቲ ክልል ዘሎ ኩነታት ሰብኣዊ ኣቕርቦት ንክመሓየሽ ከምኡውን ሓረስቶት ኣብ እዋን ክራማት ስራሕቲ ሕርሻ ንክዓሙ ብምሕሳብ በይናዊ ደው ምባል ተኽሲ ውሳነ ምትሕላፉ ገሊፆም ይኹን እምበር እቲ ጉጅለ ተኽሲ ምቕፃሉ ኣረዲኦም መንግስቲ ብመሰረት ዝኣተዎ ቃል ኣብ ትግራይ ተፈፂሞም ዝበሃሉ ሰብኣዊ ግህሰታት ንምምርማር ኮሚሽን ሰብኣዊ መሰል ኢትዮጵያን ትካለ ሰብኣዊ መሰል ውድብ ሕቡራት መንግስትታትን ብሓባር ብምዃን ምርመራ ይገብሩ ከም ዘለዎ ሓቢሮም ላዕለዋይ ኣኽባሪ ሕግን ፖሊስ ፌደራልን ሰብኣዊ ግህሰት ዝፈፀሙ ኣካላት ብምፍላይ ተሓተቲ ዝግበርሉ ዘሎ ምዃኑ ብሪሆም ሕብረት ኣውሮፓ ኣብ ልዕሊ ኢትዮጵያ ብቤት ምክሪ ሰብኣዊ መሰል ውድብ ሕቡራት መንግስትታት ውሳነ ሓሳብ ክወፅእ ምግባሩ መንግስቲ ኢትዮጵያ ዝገብሮ ዘሎ ጭቡጥ ፃዕሪ ዘይገናዘበን ኢትዮጵያ ዘሕዘነን ከም ዝኾነ ብሪሆም ዋና ኩነታት ጉዳይ ግድብ ህዳሰን ዶብ ኢትዮ ሱዳንን ብዝምልከት እውን ብሪሆም ፍሊቲ ተወካሊት ቀርና ኣፍሪካ ሕብረት ኣውሮፓ ኣኒት ዌበርን ብግድአን ዝተገበረለን መብርህን ኢደን ምስ ግህሰት ሰብኣዊ መሰል ብምትሕሓዝ ዝተጀመሩ ምርመራታት ብግዜ ተገዲቦም ዕላው ዝግበርሉ ኩነታት ንክቀላጠፍ ሕብረት ኣውሮፓ ከምዝደሊ እውን ተዛሪበን ኣብ ትግራይ ዝኸፍአ ሰብኣዊ ቅልውላው ክፍጠር ይኽእል እዩ ዝብል ስጋኣት ከም ዘለዎን ብምግላፅ እዚ ንኸየጋጥም ምኽባር ከም ዘድሊ ምሕባርን ካብ ሚኒስተር ጉዳያት ወፃኢ ዝረኸብናዮ ሓበሬታ የረድእ። ካልኣይ ዙርያ ምምላእ ማይ ዓብዪ ግድብ ህዳሴ ኢትዮጵያ ልዑል ሓጎስ ከም ዝፈጠረሎም ዳይሬክተር መተሓባበሪ ተሳትፎ ህዝቢ ዓብዪ ግድብ ህዳሴ ኢትዮጵያ ዶክተር ኣረጋዊ በርሀ ገሊፆም ከምኡውን ተሳትፎን ምትሕባርን ሰብ ሃፍትን ሕብረተሰብን ተጠናኺሩ ክቕፅል ፀዊዖም ኣለው ዘይድ ተስፋ እዩ። ዓብዪ ግድብ ህዳሰ ህንፀቱ ካብ ዝፍልም ኣትሒዙ ብዙሓት ግዳማውን ውሽጣውን ፀገማት እናሰገረ መፂ እዩ። እቲ ግድብ ኣብ ውሽጢ እዞም ዓንቀፍቅፋት ዋላወን ይኹን እምበር ቅድሚ ሓደ ዓመት ከይዲ ምምላእ ቀዳማይ ዙር ዘሳልጥ ኮይኑ ካልኣይ ዙር ከይዲ ምምላእ ንኸሳልጥ እውን ብርክት ዝበሉ ብድሆታት ውሽጥን ወፃእን ንኽሰግር ግድን ኢልዎ እዩ። ብሕልፊ መፋሰስ ሃገራት እቲ ግድብ ተባሂለን ዝፍለጠ ሃገራት ግብፅን ሱዳንን ብብዙሕ ድሌታት እተን ሃገራትን ብፅዕንቶ ዝማዕበላ ሃገራትን ተመሪሐን ኢትዮጵያ ዓርሳ ንኸይትኽእልን ልዕልንኣ ንኸይተረጋግፅን ክንዲ ዝከኣለን በብእዋኑ ኣጀንዳታት እናቀያየራ ፈተና ህዳሰ ግድብ ክኾና ጸኒሐን እየን። ኣብዚ እዋን ኢትዮጵያ ብዙሓት ጸገማት ኣብ መዋጥር ኣብ ዘለትሉ እዋን ዋላ እውን ትኹን እምበር ብመሰረት ትልማ ኣብ እዋኑ ካልኣይ ዙር ከይዲ ምምላእ ማይ ዓብዪ ግድብ ህዳሰ ኢትዮጵያ ኣዓዊታላ። እዚ ዓወት እዚ ድማ ንዳይሬክተር መተሓባበረ ህዝቢ ተሳትፎ ዓብዪ ግድብ ህዳሰ ኢትዮጵያ ዶክተር ኣረጋዊ በርሀ እንታይ ስምዒት ፈጢሩሎም ክንብል ሓቲትናዮም። እቲ ህዳሰ ግድብ እናመለ ክኸይድ ከሎ ናይ ግድብ ዓብዪ ተሓጓስ እዩ ዝስማዐና ምክንያቱም ናይ ሃገርና ናይ ልምዓት ይኹን ናይ ሉኣላዊነት ይኹን ናይ ካብ ፅግዕተኝነት ነፃ ምውፃእ ይኹን ካብ ፀልማት ነፃ ምውፃእ እውን 65 ካብ 100 ህዝቢ ኢትዮጵያ ኣብ ፀልማት እዩ ዝነብር ኤሌክትሪክ ኣይፈልጥን ካብዚ ዘውፅእ ስራሕቲ ክሳለጥ ከሎ ዝስምዐና ተሓጓስ ዓብዪ እዩ። ሃገር ኣብ ከይዲ ምንጋስ ሰላምን ሓድነትን ኮይና ብብዙሕ መዋጥራት ተጸሚዳ ኣብ ዘለትሉ እዋን ግን ድማ ዲፕሎማሲ ደገን ጸገማት ውሽጥን ከየሰኮና እዚ ታሪኻዊ ከይዲ ክትፍጽም ክኢላ እያ። ምክንያት እዚ ዓወት እዚ እንታይ ይኸውን? ዶክተር ኣረጋዊ በርሃም ኣብቲ ዲፕሎማሲያዊ ስራሕቲ ናይዚ ነፀብራቕ እዩ ነይሩ ስካዕ ሕዚ ተፅዕኖታት እኒሄ ናይ ወፃኢ ተፅዕኖታት ትናህና ናይ ዲፕሎማስያዊ ምንቅስቃስ እውን ንዙይ ደፊኡ ክወፀ ይከኣለን ነይሩ ሕዚ ግን ምስን ምዝግቦ ዘለና ዓወታት ናደፍአ ክኸይድ እዩ ዓርሱ ክኢሉ ብማዕረ ደረጃ ተናሃናሕቲ ንኾነሉ ብርኪ ክንበፅሕ ኢና። እሱ እውን ኣብቲ ብኢኮኖምያዊ ብፖለቲካዊ ናይዚ ነፀብራቅ ከዓ ኣብቲ ዲፕሎማስያዊ ክረአ እዩ።
سلامن معبالن ايتيبيا زي داليو والكسباتن هاقراتن ايتيبيا بوشتن بدقن سلام كاب مسان حليفا قطابا دقيقم سقعتنيان تل آخيتن هاقرن مفتار بوزح سعرن تعنتن تاقير وايم يخون بر ازي كي عاقتا نبت تداليو بوتا نخطبت اح جميرا لام ازي بومول النات كعواتن تد اخوينو قدبنا النهانسو بنا عرسنا حيل سبن هابتن بمخانو ايتيبيا ويان حاقزو من متحبابارو من قصال نت كهلوو قال لويلم دايركتر متحباباري تساتفو هزبي دكتر ارقاو برهم و باتي جميرو وزالو كغصال قالوو منم زي قارص فلفلي حزي اسمه سزلو كورحنا ورحي كم جزيه نو جزيه كم عملت نعملت نوسق أي صغير زلو تمتح ورني تزبي نري ولا نعم كثاث ولا ينات ستاسكس سجور زلو أسواسو نعبي ببو أنو نعبي خير زلو سلذي سو بتعمي زحجوسيو بتعمي زخر عونيو كم أونا جورنا أنت قلت إلناها شجرنا يشبع أن تغرفك كخيديو عدوش تروح زي كنا أوز أذني هي يشبعي تولد يشبع وزخنا قال زي كنا تلو ولا أوز أتني أتات أوز أحجرات سبعون حزي يحجز يوم دلو يتا خاخو يوم دلو وزي أبرتعنا هنكسر أصلينا سلازي شبيا كف نازولة درجة نمبسح بزحات صوتها تنيهو نا حد سرقزي وشتي صبو لو تخمن رئي تصفى قبر كلا يزور مملا ما عبيك دب الدراسة إتيبيا كم زحقو سوم نبرتي كتمردي سابا قليت أم زعوات عوات كلهم هزبتات إتيبيا مخانون تومو هاب تري تحبير مالو فسام براتو أوالي دولو سكاون رسن تبقين برانو إهم داقمو لإتيبيا هزبوش كفتن يوندل بولتن يولتن يكزي اسمسك قوان دهنا ياسايال قدوو بإتيبيا هزبوش ميقنا باسلونا مملا خال ايزور عبي قد فتاسي تيبيا بهان كوتان نسبو يزن برنا قد ايو زي نهزبي تيبيا عبي عوز حفسنا لمخانو مرأي ايو كم حدا تيبيا عبي كلاتنا حابيرنا زهانسنا ايو بمخاننا حزون حقوسنا بحابار نقل صلو عبي بروجكتنا ايو زاري اندان دي تيبيا عبي يهولتن يوزور واموليت سيكنا غواننا زاري اندان دي زيغا تلك دستاي سمانيال كم حدا إتيبياوي إتقدف تماليو انتسمع عبي حاقوس تسمعنيو إتحاقوس حاقوس كلو إتيبياوي إلوون أفريكاويو بحقوون عوض كلو أفريكاويو بتعم دسيلا اللي سميتو مكنياتو معاهناني بتالي دمولاني بتعم عارف بتعم تلك سميتنا ميسامانينا بتعم إدسبل كم سرحتانياتو بروجكتوون آن إتحاقوس إيه بخلتشحن عصر تحادن عام تمرت إتقدب تباليعي وتباهيلو قزرب هزب تقامو غالع الكلو إيه نابز تكال بيت صحبت متحابر عبي قدب حداسة زاعتقو أبتقوان زنبرا سمعيت رئيو إيه حزي إتقدب ماليو هزب زهلو سمعيت بتعم دس بهاليو وشتاي مقاتنا تسمعنيو أقراجين منم تقروس بطولم عندن يوم بتليوان يوم دل ياسم زقبتش بتندهنا እንዳንድ ግለሰብ ይታየኛል ሀገርና አበጸገም ዋላን ተhallወት አብያውት ሐፈስናሉ ግድብዩ ቅድም ሐዚ በተደጋጋሚ ከመዘገለጽናዩ ህዝብ ካብዘሉ አዋጽዩ ዘሃነጾ ግድብዩ ስለዚህ እቲ አውት አውት ኩላትና አይለይ ዘወሰድ እዚ አበ ውሽጣ ሀገርና ኢዳታውነት ንዝሐሰቡ ኩፉ ነገር ንዝሐሰቡ አብየ ትምርት ዘህብዩ ይለ ይሐስብ ይሄ በእውነቱ ለመናገር አገራችን ባሳለፈቻቸው ጥቂት ወራቶች ውስጥ በተለይ ከነ የወጣውን ያገራችን ውስጥ ችግርና ሀገርና ዘሐለፈቶም በፍላይ ውሽጣው ጸገማትና ጎልዩ ዘወጾሉን ዓለም ጽዕንቶ አብዛሕደረልናል ጊዜ በመኻኑ እዚ ተጻዊርና ናብዚ ዓወት መብጻሕና እቲ ዓወት ልዕልዋጋ ዝውሃበዩ ይሄ ትልቁ ነገር ምን መሰለ አንደኛ ህዝቡ ብሔራዊ መግባባት ህዝቡ አንድነትን የፈጠረበት እታብይ ነገር ተመስልካ ሀገራው አንድነት ዝፈጠረዩ عبي كتب حداسة هاقراو مرداء زفتر ايو إيطوب ايوان أبحادة بروجكت سعسلنا لو فلماي بروجكتيو إلي آمن عوشت عدوخوانا واتس أزنبرو إيطوب ايوان بيهير هايمانوت كيفالي بحاد النات زعسلنا لو نحابار بروجكتيو ياو يابرت سابو درقاف هونم تنكرو مكتلال لبت مكنياتوم
دقاف حبرت سب حزبون تتأنا خيرو كغتصل اللو حزي زيتا ملئ خال عيزوري ايو قدسيل قنا عبتي هنسات زيتورفونا قرى اللو ايو سلزي ناو التاويقون مورالاون حاجز تتأنا خيرو كغتصل اللو زينا تاسعش الدرش تتكتات اللهم زينا وطايم أبا سعود عربن كالوت هاقراتن بعال إد على الحا عرفة تخبيرو علوم إت بعال هزب بحاد النت كي يخبرو لبدا فيروس كورونا مخنيات مخانوز تفلاليا مرخبت معخنات أبزي من الله واللين تمر زاد دالوت أبزاب يمرها باد كربوي والله بصير بما يعملون أب سعود عربن كالوت هاقرات النزر كبو أسلام مبل حدشن 440 كلتن بعال إلى لدها أخبيروم كاب عصر تسلستك ساب عصر تحموش تحملة أبزلو معالتا تخبر بعال إلى لدها بمخنيات لبدا فيروس كورونا بزوحات سعبت من التسلمنا بحبار كخبرو هيكالون بعال إيد لومزبن استفراليو من رقبت معخنات الشفان زهابون تخونا كابزيئتن أجانس فرانس برس ناب قبو عرفة زقبر قعزو لومزبن بمخنيات لبدا فيروس كورونا بزوحات كم زي سالتو حبيرو رويترس بوغنو بمخنيات اتلبدا سعبت تأمنت بالمود من قدي بعال أب مكة حبيروم كخبرو زي مخالم تبسيبو سبب مزي سعود عرب بمخنيات لبدا فيروس كورونا كسري التوعاستي لومزبن كابس الساشحك يبلس بموسانهم بزيقات السعود عرب رح تخبرو عبزعلت قلقالوت زهبو زنبرو هوتيلات وعبت قلقالوت مقعزيان كالوتن ميلاتات مكالخلي لبدا فيروس كورونا تدقيمهم زدوستنو سباتيوم زدتانا قدو اتي لبدا انهاللوون استفراليا حقرات بعال الالادها بزتفرالي من قدتات اخبيرانين الله أكبر الله